ናቱ ዊዲ፣ ናቱ ዊዲ፣ ናቱ ዊዲ፣ ዊዲ ዊዲ። ተለቃሓይ ናካ ሕሱም፣ ገንዘብ ሒዝካ ንገርግሱም። ይሓልፈለይ ዶ፣ ይሓልፈለይ ዶ እንተተሳእኹ፣ ይሓልፈለይ ዶ እንተጸለኹ፣ ይሓልፈለይ ዶ ሎሚ ኾነ ጽባሕ፣ ይሓልፈለይ ዶ ትንፋስ ገይረ ክራባሕ፣ ይሓልፈለይ ዶ ናብ ሰብ እንተቐረብኩ፣ ይሓልፈለይ ዶ ካብ ሰብ እንተረሓቅኩ፣ ይሓልፈለይ ዶ ነቲ ነቲኣ እንተተቓጸጽኩ፣ ይሓልፈለይ ዶ ዓይነይ እንተባኹ። ሽግር ሓላፋይ ክበሃል ሰሚዐ፣ ብሰንኪ ሽግር ክንደይ ነቢዐ፣ ሕልናይ ኣንጺሀ ዝቐረብክዎ፣ ክንደይ ርእየ ግን ዘረባይ ከስተናዕቕዎ፣ ክንደይ ርእየ ግን ዘረባይ ከስተናዕቕዎ። ይሓልፈለይ ዶ፣ ይሓልፈለይ ዶ ንግዜ እንተገደፍኩሉ፣ ርእየ ከም ዘይረኣኹ ንኹሉ፣ ህይወተይ ክትዝረቕ ሱቕ ክብላ፣ እግረይ ካብ ፍርድወን ክጥሕላ፣ እግረይ ካብ ፍርድወን ክጥሕላ። መሰል፣ መሰል፣ መሰል በዲልካኒ፣ ሓንሳእ ዕድል ዘይትህበኒ። ኣታ ክንደይ ይሓዝን ወዲ ገረ ምዃን። ነብሰይ ከላምዶ ተበልኩ ምጭካን፣ ነብሰይ ከላምዶ ተበልኩ ምጭካን። ልበይ እናረኣየ ከም ዘይረኣዮ፣ ክስጉም ተበልኩ ክኢለዮ። ከም ኩሉ ፍጡር ናይዛ ምድሪ፣ ክነብር ተበልኩ ብፍቕሪ፣ ክነብር ተበልኩ ብፍቕሪ። ግና ግና ዓለም ተንብዓኒ ተጨንቀኒ። ዝኸውን ገዲፋ ዘይከውን ትምህረኒ፣ ዝኸውን ገዲፋ ዘይከውን ትምህረኒ። ወይስ ወዲ ሰብ ምዃነይ ድዩ እዚ ኩሉ መዘዝ ኣባይ ተኣልዩ፣ እዚ ኩሉ መዘዝ ኣባይ ተኣልዩ። ቀኒኹም ከመይ ኣለኹም? እምበኣርከስ ሎማዓንቲ ከመይ ጌርና ፌስቡክና ተሰሪቑን ኣይተሰሪቑን ንፈልጥ፣ መን ከ ሰሪቕዎ፣ ኣበይ ቦታ ይጥቀምሉ ኣለዉ፣ በየናይ ከመይ ዓይነት ቴሌፎን ይጥቀሙ ኣለዉ ክንፈልጥ ማለት እዩ። ኣብ ፌስቡክ ንኣቱ፣ ኣብዚኣ ሰለስተ ነጥቢ ትሪእዋ ኣለኹም፣ እዘን ሰለስተ በዛ ኩርናዕ ደላ ማለት እዩ። ብዘን ሰለስተ ኣብዚኣ ትሃርሙ፣ ውርድ ኢልኩም ሴቲንግ ኤንድ ፕራይቬሲ ትብል ዘላ ማለት እዩ። ኣብኣ ትሃርሙ፣ ኣነ ሕጂ ሃሪመያ ስለ ዝጸናሕኩ ማለት እዩ። ኣብዚ ሰቲንግ ትኣትዉ ማለት እዩ። ሰቲንግ ምስ ኣተኹም ውርድ ኢልኩም ታሕቲ ሰኩሪቲ ዝብል ኣሎ፣ ሰኩሪቲ ኤንድ ሎኪንግ ዝብል ዘሎ ትኣትዉ ማለት እዩ። ውርድ ኢልና ሕጂ ሳምሶንግ ጋላክሲ J ፕሮ ሬሽዮን ኣትየ ኣለኹ። እንደገና 10 ደቂቕ ጽንሕ ኢለ ኸኣ ኣብ እንታይ ዝበሃል ኣትየ ማለት እዩ። ብክልቲአን ናተይ እየን እዚአን። ሕጂ እንታይ ትገብሩ ክተጥፍዋ ተደሊኹም እታ ሓንቲ፣ ምኽንያቱ ናተይ ስለ ዝኾነ ክጠፍኣለይ ኣይክእልን እዩ። ግን እቲም ተሰረቑ ብዚ ናትኩም ብዙሕ ክጸንሓኩም እዩ። መን ኣትዩ፣ ኣበየናይ ከመይ ዓይነት ቴሌፎን ወይ ሰዓት ክንደይ ኣትዩ ኩሉ ይነግረኩም እዩ ማለት እዩ። ሕጂ እንታይ ትገብሩ? ሎኪን ክትገብርዎ ንዑ ማለት እዩ። ትሃርሞ ኣብ ልዕሊኡ። ኣብ ልዕሊኡ ምስ ሃረምኩም ሕጂ ረዩ። ቅድሚ 10 ደቂቕ ኣትየ ጸኒሑ ይብለኒ ኣሎ። ናተይ ኣትየ ስለ ዝነበርኩ ሕጂ ከዓ ከም ብሓድሽ ስለ ዝተመለስኩ እየ። እንታይ ትገብርዎ ነዚ? ሎክኣውት ትገብርዎ። ነቲ ሰብ ተጠቒሙላ ዝጸንሐ ማለት እዩ። ከምዚኣ ጌርኩም ሎክኣውት ትገብርዎ። ሕጂ እዚ ዋላ ሓንቲ ክሳይ ኣየምጻልኩምን እዩ፣ ግን እታ ቀንዲ ንዓኹም ከተዋጽኣኩም ትኽእል ቼንጅ ፓስወርድ ኢልኩም እቲ ናትኩም ፓስወርድ ክትቅይርዎ ኣለኩም ማለት እዩ። ሕጂ እንታይ ትገብሩ? ኣብዚኣ ቼንጅ ፓስወርድ ትገብሩ ማለት እዩ። ኣብዚኣ ቀዳመይቲ ዘላ ፓስወርድ ናይ ቀደምኩም ትእትውዋ፣ ኣብዚኣ ማለት እዩ። ቀዳመይቲ ፓስወርድ ትእትዉ፣ እታ ናይ ቀደምኩም ዝነበረት ማለት እዩ፣ እታ ኦልድ ፓስወርድ። ኣብዚ ኒው ፓስወርድ ትሃርሙ ማለት እዩ፣ ሓድሽ ፓስወርድ። እንደገና እታ ካልኣይቲ ፓስወርድ ከዓ ኣብዚ ተደግምዋ ማለት እዩ። ነታ ሓዳሽ ተውፅዋ ዘለኹም እንደገና ካልኣይቲ ትደግምዋ ማለት እዩ። ኣብዚኣ ሴቭ ምስ ወዳእኹም ማለት እዩ፣ ሴቭ ቼንጅስ ትብልዋ ክትከደልኩም እያ ማለት እዩ። ኣብ ካሊእ ክሳብ ንራኸብ የቐንየለይ። ናይ ሎማዓንቲ ኣብዚ ወዲእና ኣለና። ሳብስክራይብ፣ ላይክ፣ ሼር፣ ዝኾነ ሕቶታት ድማ ኣብ ኮመንት ኣይትረስዑ። ቴንክ ዩ፣ ባይ ባይ።